ፍልጠት ጠቀስ ውድድራት፣ ውድድር ምህዞን ሰንዓን ምርኢት ናይ ቅብኣ ኣካል ናይቲ ዝተገብረ ምርኢት እዮም ነይሮም። ኣብዚ እውን ተምሃሮ ቀሊል ዘይኮነ ኣበርክቶ እዩ ነይርዎም። ነቲ ዝነበረ ምርኢት ድማ ስዒቡ ክቐርበልና ክትከታተሉና ብኽብሪ ንዕድመኩም። ሃማመተኤ ዞባ ደቡብ ካብ 10 መጋቢት ኣትሒዙ ክሳብ ዝሓለፈ ሰሙን ንቑሕ መንእሰይ ሓያል ውዳበ ንብሩህ መጻኢ ብዝብል መሪሕ ቴማ ካብ 12 ንኡሳን ዞባታት ዞባ ደቡብ ንዝመጹ መንእሰያት ብምእንጋድ ውድድራት ከካይድ ቀንዩ። ሓደ ካብቲ ዝነበረ ንጥፈታት እምበኣር ተምሃሮ ኣካዳሚያውን ፈጠራውን ዓቕሞም ክፍትሹ ዘኽእሎም ምርኢት ኤግዚቢሽናት እዩ። እዚ ምርኢት ቅብኣ ክልተ መንእሰያት በብውልቆም ዘዳለውዎ ኮይኑ ብሓባር እዩ ቀሪቡ። እዚ ምርኢት ንኹሉ ክፉት ኮይኑ ኣብ ተምሃሮ ጽልዋ ከሕድርን ገለ ራእይ ንምፍጣርን ዝዓለመ እዩ። ስመይ ተኽላይ ያብ ክፍለጽዮን እበሃል። ዝሰርሓሉ ሞያ ምምህርና እዩ። ኣብ ቤት ጽሕፈት ጨንፈር ሚኒስትሪ ትምህርቲ ንኡስ ዞባ ዓረዛ ከም ሓላፊ ስነ ምህርናዊ ማእከል ፔዳጎጂ ሪሶርስ ሰንተር ኮይነ ይሰርሕ ማለት እዩ። በዞም ነገራት እዚኦም ብቕልል ዝበሉ ነገራት ብቻርት፣ ብፒሮ፣ ብርሳስ ጌርካ ጽቡቕ ቅብኣ ክትሰርሕ ትኽእል ኢኻ። ንኸምኡ ዕላማ ገይረ ዘቕረብክዎም እዮም እቶም ካብ ኣክለሪክ ወጻኢ ዘለዉ። እቲ ብኣክለሪክ ዝተሰርሐ ብዙሕ ቅብኣታት እውን ኣሎ። እሱ ኸኣ ከም ሓደ ሜድየም ወይ መሳርሒ ክመልኮን ብዙሕ ስራሕ ከፍርየሉን መደብ ስለ ዘለኒ ኣብኡ ተኪረ ዝሰራሕክዎ እዩ። ሽመይ ከኣ ፋኑስ እያሱ። 2014 2016 ኣብ ሃማመተኤ ንዞባ ኣምነ ሓይሊ ተመዝጊበ ወግዓዊ ትምህርቲ ክጅምር ጀሚረ። ብዝያዳ ከኣ ኣብ ሓጋዝ ከኣ ሓደ ፕራይቨት ዓብዪ ሰኣላይ ኣርቲስት ጎይቶም ዝበሃል ዝያዳ ከብግሰኒ ዝኸኣለ። ድሕሪ 2 ዓመት ምምሃረይ ኣብ ቤት ትምህርቲ ሳትረብ ተማሂረ ማለት ድሕሪኡ። እቲ ምድላዋት ከምዚ ብሓፈሻ እቲ ምስ 20 ሰነ ወርሓት እዩ እቲ ኣጋጣሚታት ኮይኑ፣ እቲ ካብ ዝተፈላለየ ንኡስ ዞባታት ውድድር ከም ዘሎ ፈሊጠ ንዕኡ ዓይነት ምስል ባህላዊ ክህሉ ግድን እዩ። እቲ ወርሓት ከኣ ናይ ኣዝመራ ናይ ጽድያ ገለ ገለ ስለ ዝኾነ ከኣ ከምኡ ዓይነት ንማሕረስ ዝውክል፣ ንባህላዊ ዝውክል፣ ን20 ሰነ ዝውክል ኢለ እየ እንታይ ይበሃል ገይረ ተዳልየ መፅየ ማለት እዩ። ከምቲ ዝተዳለኹ ከኣ ኣብቲ ባይታ ከኣ ዝያዳ ከኣ ርእዩ ማለት እዩ። ሓደ ሞያ ተፍቅሮ እንተኾንካ ትነብሮ ኢኻ። ኣካል ስሩዕ ማሕበራዊ ህይወትካ ኮይኑ ድማ ምስኻ ይጓዓዝ። እዞም ቅብኣታት ብናይ ግዜ ገደብ ዝተዳለዉ ኣይኮኑን። ኣካል መዓልታዊ ስርሓት እዞም ቅብኣት ኮይኖም ኣብ ዝተፈላለየ እዋን ተቐቢኦም እዮም ናብዚ ምርኢት በቒዖም። ነዚ ናይ 20 ሰነ ዝበልኩም ከኣኒ ሓደ እቲያ ንምንታይ እያ እዚኣ ኣምፅያ? ኣብ 20 ሰነ ሓንቲ መዓልቲ እያ፣ ግን ኣብቲ 20 ሰነ ከዓ ክልተ ንጥፈታት ክካየድ እየ ዝርኢ ማለት ከምኡ ኢኻ ዝግበር። ገረብ ብስም ስውኣት ኢልካ ገረብ ትተክል፣ ካልእ እውን ሽምዓ እውን ነብርህ። ሕጂ እንታይ እየ እዚኣ ዝመረፅኳ ዝያዳ እዚ ናይ ሰርቲፊኬት ናይ ምስክር ናይ ሰርቲፊኬት ኣብ ላዕሊ እዩ ዝስቀል። ካልእ ግዜ ክትሪኦ ከለኻ ኣብ ላዕሊ ኢኻ ትሰቕሎ። ኣብቲ ሽዑ ዕለት ግን ኣብቲ 20 ሰነ መዓልቲ ግን ኣውሪድካ ኢኻ ሽምዓ ትውልዓሉ። ካልእ እዛ ናይ ኣዴና ንሪኣ ዘለና እዛ ማሕዘል ክልቲኡ ሽምዓ ኣብሪሀላ ኣለኹ። ንሱ ማለት ከዓ ሓደ እቲ ምእንቲ ሃገር ክትብል ደቃ ከም ዝሃበት ከም ዝበጀወት። እታ ካልኣይቲ ኣዝየ ዝፈትዋ ቅብኣ ዓይነት ናይ ኮንሰፕቹዋል ኣርት ወይ ሓሳባት ጠቀስ ቅብኣ እያ። ካብቶም ውሽጠይ ንምግላጽ ወይ እውን ሓሳባተይ ንምግላጽ ብፍሉይ ዝተጠቐምኩሎም ቅብኣታት ሓንቲ እያ እዛ ንሪኣ ዘለና። እቲ ናታ ሓሳብ ወይ ኣርእስቲ ኢነር ላይት እዩ ዝብል፣ ናይ ውሽጢ ወይ ናይ ኣእምሮ ብርሃን ዝብል እዩ። እቲ ሓሳብ እንታይ እዩ ዝገልጽ? ሰባት ኣብ ኣእምሮና ናይ ብርሃን ጸዓት ኣለና ወይ ናይ ብርሃን ሓይሊ ኣለና። ኣብ ኣጠቓቕምኡ ግን ንፈላለ ኢና። ገሌና ሰባት ነቲ ዘለና ናይ ብርሃን ሓይሊ ወይ ጸዓት ብዝተፈላለየ ምኽንያታት ነጥፍኦ ወይ ነጸልምቶ እሞ፣ እቲ ንነብሮ ህይወት ከኣ ብኡ ብጸልማት ዝመልአ ወይ ብስዕረት ዝተመልአ ይኸውን። ገለና ሰባት ከኣ ነቲ ዘለና ብርሃን ናይ ኣእምሮ ንውልዖ እሞ ንዓናን ንኸባቢናን ንሙሉእ ዓለምን ጽቡቕ ኣበርክቶ ዝገብር ሓይሊ ናይ ኣተሓሳስባ ወኒንና ንነብር ማለት እዩ። ከም ንሪኦ ዘለና ኣብዚ ክልተ ናይ ኣምፑል ምስሊ ኣለዋ። እቲ ሓንቲ ኦን ኣላ፣ ኦፍ ኣላ። እቲ ናይቶም ሰባት ኣቃውማ እውን ንሪኦ ኣለና። ሓደ ዝተዓመተ፣ ሓደ ግን ዝነቕሐ። ከምዚ ንሪኦ ዘለና ካብቲ ዝነቕሐ ሰብ ናብቲ ደቂሱ ወይ ዝፈዘዘ ተስፋ ዝቖረጸ ሰብ ዝኸይድ ጨረርታ ናይ ብርሃን ንርኢ ኣለና። እዚ እንታይ ንምባል ዝተሰርሐ እዩ? ኩሉ ግዜ ዝንነብሮ ዓለም ውጽኢት ናይ ኣተሓሳስባና ከም ምዃኑ ወይ በተሓሳስባና ዝህነጽ ከም ምዃኑ መጠን፣ ልክዕ ከምቲ ኣብ ኣእምሮና ንቑሕን ዘይንቑሕን ክፋል ዘሎ፣ ኣብ ምንባርና ኸኣ ገሌና ንቑሓት፣ ገሌና ዘይነቓሕና፣ ገሌና ዝተምሃርና፣ ገሌና ዘይተምሃርና፣ ገሌና ዝተለወጥና ናይ ባህሪ ለውጢ ዘምጻና፣ ገሌና እውን ኣብቲ ድሑር ኣተሓሳስባ ንነብር ኢና። ኣብ መወዳእታ ግን እቲ ዝነቕሐ ነቲ ዘይነቕሐ የንቅሖ፣ እቲ ዝተማህረ ነቲ ዘይተማህረ ምህሮ፣ እቲ ዝተለወጠ ነቲ ዘይተለወጠ ይልውጦ። በዚ መስርሕ እዚ ኸኣ እዚ ንነብሮ ዓለም እናተለወጠ፣ እናማዕበለ፣ እናተመሓየሸ ናብቲ ብልጽግና ንብሎ ደረጃ ናብ ይበጽሕ ማለት እዩ። ከምዚ ንሪኦ ዘለና እቲ ባክግራውንድ ተጠቒመሉ ዘለኹ ሕብርታት፣ እቲ ውዕዉዕ ሕብሪ ኣሎ፣ እዚ ኸኣ ዝሑል ሕብሪ። ምስ ኩነተ ኣእምሮ ናይ ሰባት ብምትእስሳር ክንጥቀመሉ ከለና፣ እቲ ውዕዉዕ ሕብሪ ንብሎ ንሓያል ስምዒታት፣ ጥንኩር መንፈስ፣ ኣወንታዊ ኣተሓሳስባ ዝውክል ክኸውን ከሎ፣ እቲ ዝሑል ሕብርታት ንብሎ ኸኣ ተስፋ ምቑራጽ፣ ቅዛነት፣ ራእይ ኣልቦነት ዝገልጽ እዩ ማለት እዩ። እቲ ካልኣይ ኣካል ኤግዚቢሽን ድማ ምርኢት ምህዞን ሰንዓን ኮይኑ፣ ካብ ኩለን ንኡሳን ዞባታት ዝተኣኻኸቡ ተምሃሮ ዝተፈላለዩ ምህዞታት ብምቕራብ እዮም ንሓድሕዶም ተወዳዲሮም። እዚ ውድድር ተምሃሮ ማዕረ ማዕረ ትምህርቶም ሞያ ዘጥርይሉ፣ ከምኡ እውን ናይ ፈጠራን ተበላሓትነትን ብቕዓት ዘጥርይሉ፣ ውሽጣዊ ብቕዓቶም ዝፍትሽሉ ባይታ ብምዃኑ፣ ብዙሓት እጃሞም ዘበርክቱሉን ብተወፋይነት ዝተዋስኡሉን እዩ ነይሩ። ኣልኣሚን ነስረዲን ይበሃል። ዝመጻኹሉ ንኡስ ዞባ ድማ ንኡስ ዞባ እምነ ሓይሊ ማለት እዩ። ሒዘየን ዘለኹ ምህዞታት ነዚ መስላ በብሓደ ከላለየኩም እየ። በዚኣ ክንጅምር ኢና። እዚኣ ንሪኣ ዘለና መውቅዒት እንቋቑሖ መሕቆኒ ርግኦ ንጥቀመላ ማለት እዩ። በዛ ደላታ እዚኣ ርግኦ ንሓቑነላ ማለት እዩ። እዚኣ ኣብዚ ንህለት ብምቕያር ድማ እንቋቑሖ ንወቕዓላ። ንኽልቲኡ ንጥቀመላ ማለት እዩ። ሕጂ ንርኣያ። ከምዚኣ ገርና ርግኦና ንሓቁን እንቋቑሖ ከዓ ከማ ንወቅዕ ማለት እዩ። ሽመይ ሚካኤል ይበሃል። ዝመጣኹሉ ዓዲ ኩረ ፈላሲ ንኡስ ዞባ መንደፈራ ማለት እዩ። ሕጂ እዛ ሰሪሐያ ዘለኹ ከምዚ ካብ ብከላሲ ተድሕነና ማለት እዩ። ብሶላር ብነዳዲ እንምሻ ካልኦት እዚኣ ግን ሕጂ ብሶላር ጌርና ኣለና ማለት እዩ። ብሶላር መሊኣ ኣብዚ ትመልእ ውዒላ ኣትሪ ስራሕ ትገብር ማለት እዩ። ብቻ ደሃበት ስራሕ ትገብር ማለት እዩ። ኣብዚ ንውልዓ ምስ ወላዕናያ ሕጂ ከምዚ ዳኸደሲ ታሽም ትገብር ማለት እዩ። ኣብዚ ዳኸደት ገለ ስራሕ ትሰርሕ ማለት እዩ። ዳኸደት ገለ ስራሕ ትሰርሕ ማለት እዩ። ኣብዚ ሕጂ ታሽም ትገብር። እዚኣ ክራር ማለት እዩ። ሕጂ ኣብዚ ክንሃርማ ኣለና። ሕጂ ሶኬት ደየለ ኮይኑ እምበር ሶኬት እንድያ ትሰርሕ። ኣብዚ ምስ ሃረምናያስ ኣብዚ ትመጽእ። ሕጂ እዚኣ ከምዚ ካብ ዲጄ ሲ ካብ ካሬ ገለስ ኣብ ገዛና ኮይናስ ከም ንጥቀም ማለት እዩ። ኣብ ገዛና ኮይናስ ባዕልና ሰሪሕናስ ንጥቀም ማለት እዩ። መጀመርታ ሙሉእ ሽመይ ፍትሓዊ ፍስሀ ይበሃል። ዝመፀ ከለኹ ካብ ንኡስ ዞባ መንደፈራ ማለት እዩ። እዛ ቀሪባ ዘላ ኸዓ ምድጃ ወይን ከዓ ፈርኔሎ ወይን ከም ፔርሙስ ወይን ከዓ ከም ጋዝ ማለት እዩ። ከም ሓፈሻዊ ከም ኣርባዕቲኡ ኮይና ተገልግል፣ ብርሺ ኮይና ትሰርሕ ማለት እዩ። ቀንዲ ዕላማ ናይ እዚኣ ኸዓ ካብ ሃልኪ ፈሓም ማለት እዩ። ሃልኪ ፈሓም ካብ ዘሎ ዕዳጋታት ብውሑድ ዋጋ ብርሺ ንመሸማዕ 30 40 ቅርሺ ገዚእና በዚኣ ንጥቀም ማለት እዩ። እቲ ዓይነት ኣጠቓቕማና ኸዓ ክሳብ 3 4 ሰዓት ሙሉእ ከዓ ከምዛ ዘላታ ተነኺሳታ ዘላ ክንጥቀመላ ንኽእል ማለት እዩ። ሕጂ ፋን ኣለዋ። እዚ ኣብ ደገ ከምዛ ዘላታ ክትነድድ ትኽእል እያ ማለት እዩ። ኣብ ገዛ እውን ብሶኬት ጌርካ እዚአን ትሪአን ዘለኺ ክልተ ብዚአን ጌርካ ሶኬት ጌርካ ዘንፈና ኣለዋ። ሶላር እውን ድሪቶ ክትኣቱ ትኽእል እያ። ሕጂ ብሰለስቲኡ ዓይነት መልክዕ ክትሰርሓልና ትኽእል እያ ማለት እዩ። በዛ ዘላታ ኸዓ ኣብ ደገ ኮይኑ። መጀመርታ ስመይ ሚልክያስ ዘምረ ትበሃል። ዝመፃእኩ ከለኹ ከዓ ንኡስ ዞባ መንደፈራ። እዚኣ ፓወር ባንክ ትበሃል። በዚ 220 ቮልት ትወስድ AC፣ በዚ ከዓኒ 12 ቮልት DC። በዚኣ ወይ በዚኣ ሓንቲ መዓልቲ ምስ መላእኻያ እዛ መብራህቲ እዚኣ 10 መዓልቲ ትጸንሕ ከይጠፍአት ማለት እዩ። እዚኣ ኸዓ በዝን በዝን ቻርጅ ክትመልኣ ከለኻ እዛ ቀያሕ እዚኣ ትበርህ፣ ወይ ከዓ ኣብዚ ውሽጢ ሾርት እንተልይዋ እዚኣ ትሕብረካ ወይ ከዓ ይነድድ ኣለኹ ማለት እዩ። እዚኣ ኸዓ ከምዚኣ ጌርካ ምስ ወላዕኻያ እዚኣ ኢንዲኬተር እዚኣ ትበርህ። ሕጂ ብርሃን ዓብሊልዋ ኣይትበርህና ዘላ። በዚኣ ኣርባዕተ ሞባይል ትመልኣልካ። በዚኣ ወይ በዚኣ ሓንቲ መዓልቲ ምስ መላእኻያ ንኣርባዕተ ሞባይል ብሓንቲ መዓልቲ ፉል ተብለልካ ማለትሲ 4 መዓልቲ ትጸንሕ ማለት እዩ። ነዚኣ ጥቕሚ ከዓኒ ኣብ ልቺ ዘየላትሉ ግዜ ልቺ የላን ገለ ኢልካ ሞባይልካ ኣብ ክንዲ ትድርብያ በዚኣ ጌርካ ብዝሓሰረ ዋጋ ሰሪሕካ ክትገብራ ትኽእል። መጀመርያ ስመይ ፊሊሞን ጎይትኦም ይበሃል። ዝመጻእኩሉ ከባቢ ኸዓ ንኡስ ዞባ መንደፈራ ማለት እዩ። ሕጂ ኣዳልየ ዘለኹ ድማ ወልዋሊት በዓላ ተንቅጽ ፋርኔሎ ዓቢ ብንእሽተይ፣ ቅድሚ ሕጂ ብንእሽተይ እዮም ሰሪሖሞ ነይሮም። ኣነ ኸዓ ኣብቲ ዓቢ ኣግጢመዮ ኣለኹ ማለት እዩ። ሳልሳይ ጀበና ማለት እዩ። ጀበና ብሉቱስ ኣግጢመሉ ኣለኹ ማለት እዩ። ራብዓይ ድማ መሸኒ ቆልዓ መጠፍጠፊ። ኣዴታት ብኢደን ገይረን እየን ዝኾነ ንቆልዓ ክሸን ከሎሲ ዝጥፍጥፎ። እዚኣ ግን ከም ካብዚ ኢለን ብኢደን ዝርብርባ እዚኣ ምሂዘያ ኣለኹ ማለት እዩ። ኣብዚ ምሰሊ ገባ ኣብዚ ናይ ትሕቲ ናይ ማዕከሮም እዚኣ ኣብኡ ከለዉ ክብሉ ይኽእሉ ማለት እዩ። ቀልጢፎም ይሸኑ ማለት እዩ። እዚኣ እታ ስራሕ ማለት እዩ። ይገዝእ ዘሎ ኩሉ ሰብ ማለት እዩ። ይስበሮ ይገዝእ። ባትሪ እውን ምስኡ ገዝእ። ከም ኣማራፂ ማለት እዩ። እዚ ሪሞት ባትሪ ማለት እዩ። እዚ ባትሪ እዚ ጸዓዱ ይመልእን ኢሎም ግሒፎምላ ንዓና። ንሕና ግን ከም ዝመልእ ብቻርጅ ጌርናዮ ኣለና ማለት እዩ። እዚ ቀጢና ቻርጅ ጠፊኡ ነይሩ። ሕጂ ግን ኣምፂእናዮ ኣለና ማለት እዩ። ብናህና ብናይ ሃገርና ተመስሪሑ ክቐርብ ንዕዳጋ ክወርድ ማለት እዩ። ብሕሱር ዋጋ ጸዓዱ 80 ቅርሺ ክሸጡልና ከለዉ ንሕና ከዓ ብ20 ቅርሺ ንህዝብና ማለት እዩ። ሓንቲ እዚኣ እያ ሰሪሐ ዘለኹ። እዚኣ ናይ ፖሊስ፣ ኣብ ሓለዋ ፖሊስ ትጠቅም እያ። ተዓጣቒት እያ። በዚ ስዊች ኣለዋ፣ ስዊች ንውልዓ። ኦን ተጌርናያ እዚአን ኤሌክትሪክ ማስ ገብራ ማለት እዩ። እንተልጊብናያ፣ ብፍላይ ኣብዚ ከባቢ ናይ ክሳድና ተለጊብና ክሳብ እቲ ሰብ ናይ ክሳይ ከብል ይኽእል ማለት እዩ። ንመቕጻዕቲ ዝተሰርሐት እያ። እንደገና በዚ ናይ ቻርጅ ኣለዋ ማለት እዩ። እዚኣስ ንሓለዋ ፖሊስ ኢለ ኣዳልያ ብሓጺሩ። እንደገና ከም ካልኣይቲ ስራሕ እዚኣ ዲጂታል ላይብረሪ፣ ኣብ ሃገርና ዲጂታል ላይብረሪ ተዳልዩ ሓድሽ ኣይኮነን ማለት እየ። ግን እታ ሓድሽ እዚኣ ስራሕ ሓድሽ ኮይና ተሰማዓትኒ፣ ሓድሽ ዝገብራ ነገር፣ በዚኣ ንእሽተይ ሶላር እያ ትሰርሕ ዘላ። መብዛሕትኡ ዲጂታል ላይብረሪ ኣብዚ ዓዲ ብዓበይቲ ሶላራት ገለ እዩ ዝሰርሕ። እዚኣ ከዓ ብንእሽተይ ሶላር እያ ተዳልያ ዘላ። ክሳብ 200 ሰባት ከዓ ክትእቱ ትኽእል ማለት እዩ። ረኺቦምሲ ዝደልይዎ ዓይነት ትምህርትታት ክመርፁ ይኽእሉ ማለት እዩ። ኣብዚኣ እዚኣ ከምኡ ጠቕማ ማለት እዩ። ኣብ ዝኾነ ቦታ ሒዝካያ ከዓ ክትከይድ ትኽእል ማለት እዩ። እንደገና እዚኣ ቴሌቪዥን ኣላ። 9 ቮልት፣ ብ9 ቮልት ትትስእ ኮይና ብሶላር እያ እዚኣ እውን። ሶላር ፓነል እያ ትስእ ብኸምዚ ማለት እዩ። ካብዚኣ ትንእሽ ሶላር ወይ ብኸምዚኣ ዓቐንካ ከነተስኣ ንኽእል ማለት እዩ። ተመስገን ጣዕመ ይበሃል። ካብ ንኡስ ዞባ ጸሮና መጽየ። እዛ ሕጂ ሒዘልኩም መፅእ ዘለኹ ከዓ ፒክኣፕ መኪና ትበሃል፣ ንእሽተይ መኪና ማለት እዩ። ሕጂ እዛ ንእሽተይ መኪና ጥቕምታታ ናታ ዘለዋ ማለት ካብ ሃልኪ ነዳዲ፣ ካብ ከባቢና ከዓ ብብከላ ኣየር ካብ ንቃላዕ ኢልና ኢና ሰሪሕናያ ዘለና። እዛ መኪና እዚኣ ካብተን ካልእ መኻይን ፍልይ ዘብላ ከዓ እዚ ኣብ ግዜ ቀትሪ ብሶላር ናይ ገይርሽ ንባትርና ከም ዝመልኣልና ማለት እዩ። ከም ዝመልእ ዘሎ ከዓ ኣብዝላ ትሕብረና ማለት ከም ዝመልእ ዘሎ ኣብዝላ ትሕብረና። እዚ ኣብ ተኣሽሙ ከዓ ኣብ ንጓዓዘሉ፣ ኣብ ነዊሕ ገዛ ንጓዓዘሉ ከዓ ባትርና ሃንደበት ደው ኢሉ ጠጠው ንኸይንብል ምእንቲ፣ እዛ መኪናና ካብ ጉዕዞና ከይንሰናኸል ምእንትን ኣብዚ ዝሕብር ናይ ቻርጅ ባትሪ ኣሎ። እንዳተጓዓዝና ከለና ከምኡ እውን ኣብ ግዜ ምሸት ኣብዚ ጽልምተና ከዓ ኣብዚ መብራህቲ ኣለና፣ እዚ መብራህቲ ኣለና። ኣብዚ ብድሕሪት ከዓ በዚ ኣለኹ ከዓ ከም ዝበለ ማለት እዩ። ክላክ እውን ከምኡ እውን ክላክ እውን ኣለና። ክላክ ከዓ ኣብዚኣ ንህለት፣ ኣብዚኣ ንህለት ክላክ ከዓ ከምዚኣ ጌርካ እዚኣ ክላክ። እዚ በዚ ዘሎ ከዓ ይበሃል። እዚ ትሪእዎ ዘለኹም ከዓ ዲናሞ እዩ። እዘን ዲናሞ እዚአን ኣርባዕተ ዲናሞ ኮይነን፣ እዘን ዲናሞ እዚአን ተኣሽሙ ክገብራ ከለዋ፣ ኤሌክትሪክ ክመንጭዋ ከለዋ፣ ንባትርና ክመልኣልና ከሎ፣ እዘን ክልተ ዲናሞ ከዓ የዙራልና ማለት እዩ። እዚ ትሪእዎ ዘለኹም እዚ ከዓ ጎማ ብናይ ቫዘሊን ብናትና ተባላሓይትና ኢና ሰሪሕናዮ ዘለና። እዚ ጎማ እዚ ኣምኪኽና ኢና ኣልጊምናዮ ዘለና። ኣብ ጉዕዞ ክነሪእኩም ከዓ ከምዚ ጌርና ከምዚ ኢላ ክትከይድ ከላ ንቕድሚት፣ ንቕድሚት ከዓ ናብቲ ከምዚ ኢላ ትኸደልና። ሽመይ ናትናኤል ተስፎም እየ ዝበሃል። ዝመጻኹሉ ዓዲ ካብ እንዳ ገርግስ ኮይኑ ንኡስ ዞባ ዓዲ ዃላ ማለት እዩ። ኣነ ሰሪሐየን ዘለኹ ምህዞታት መጀመርታ እዛ ኒክለር እዛ ዶዘር እያ ትበሃል ማለት እዩ። እዚኣ ንጽሕረላ፣ ከምኡ ተመሳሳሊ እዚኣ እውን ብኤሌክትሪክ እያ ትሰርሕ ማለት እዩ። ሕጂ ከርእየኩም እየ፣ ተዓዘቡ። እዚኣ ንቕድሚት ከይድ ከላ ኣፍተር ከም እንዳበልና ንቆጻጸራ ማለት እዩ። ኣብ ዳይሬክሽን ድማ እዚ ነጂ ክንጠዊ ከለና ከምዛ ገበርና ንጠውያ ማለት እዩ። እዚኣ ድማ እታ ትጸርግ እያ፣ እታ ትወድቕ ማለት እዩ። ምስቲ ኤሌክትሪክ ምዃኑ ቁሩብ ኣቢልሃና እዚኣ ተሓዙልና ማለት እዩ። እዛ ኣብዚኣ ኔትለ ብፍሪክሽን ብፍሕፍሕ ነገር ዓይነት ንዓና ኤሌክትሪክ ንኽትህበና። መጀመርያ ምስ ወላዕኻያ ኣብ ሃገርና ሕጂ ዘለዋ ጀነሬተራት በንዚን የእቲኻ ይውላዓ ማለት እዩ። እዚኣ ግን ካብአን ፍልይ ዝበለት ኮይና ብፍሪክሽን ጥራይ ዋላ ዓመት ትግበር ሓንሳብ ምስ ወላዕኻያ ብፍሪክሽን ጥራይ ንዓኻ ዓይነት ጸዓት ኤሌክትሪክ ትበካ ማለት እዩ። እዛ ሳልሰይቲ ምህዞይ ድማ ድጀ እያ እዚኣ። ከምዘን ኩለን ዓይነት ደጀ ንፈልጠን ማይ ገርና ክንዛረበላ ንኽእል እዚኣ። ዋላ እውን ብሄልፎን ታች ገርና ክነድርፋ ንኽእል ማለት እዩ። እዚኣ ድማ እታ ናታ እያ ማለት እዩ። እታ ናይዛ ማይክ ምስ ኣእተናያ ናይዛ ማይክ ሶኬት ሕጂ ናብዚኣ ኣትያ ኣላ ማለት እዩ። ናብዚኣ ኣትያ ኣላ። ሕጂ ካብዛ ማይክ ካብዚ ናብዚ ዝኸይድ ድማ እዚኣ ሽዑ ትዛረብ እያ ማለት እዩ። እዚኣ እታ መወልዕ መጥፍኢ እያ። ሓደ፣ ሓደ፣ ክልተ፣ ሰለስተ። እዚ ምርኢት ምህዞን ሰንዓን ኣብ ነፍሲ ወከፍ ንኡስ ዞባ ውድድር ከም ዝህሉን ብሉጽ ስርሓት ድማ ናብዚ ብዞባ ደረጃ ዝተኻየደ ቅነ ውዳቤታት ከም ዝሓልፍን ኣፍልጦን መተባብዒ ሽልማት ከም ዝህልዎን እዩ ተገይሩ። ካብ ኩለን ንኡሳን ዞባታት 68 ስርሓት ንውድድር ክቐርብ እንከሎ፣ ካብዚ ኣርባዕተ ብሉጻት ስርሓት ንሽልማት በቒዑ። ሞራል እስከ እዚኦም ጽባሕ ንግሆ ሎሚ ብንእሽተይ ጽባሕ ኸኣ ሓደ ዓቢ ምህዞ ሒዞም ክመጹና ንጽበዮም መንእሰያት እዮም። ብሞራል ንዓጅቦም። ሽልማትኩም ክፈትዎ ብድሕሪት ይመጸና ኣሎ። ብኻልእ ሸነኽ ኣብ ቅነ ውዳቤታት ፍልጠት ጠቀስ ውድድራት እውን ተኻይዱ ነይሩ እዩ። እዚ ውድድር እዚ ንሓፈሻዊ ፍልጠት፣ መደረን ክትዕን ብቋንቋ እንግሊዝኛ፣ ካብ ቋንቋ እንግሊሽ ናብ ትግርኛ ምትርጓምን ካልእን ዘካተተ ኮይኑ፣ ልዕሊ 336 ተወዳደርቲ ተምሃሮ ተሳቲፎሞም። እቲ ውድድር መደረን ክትዕን ኣብ ንኡስ ዞባ ዝተዛዘመ ክኸውን እንከሎ፣ ውድድር ሓፈሻዊ ፍልጠት ግን ኣካል እቲ ብዞባ ደረጃ ዝተኻየደ ቅነ ውዳቤታት ኮይኑ፣ ነተን ኣብ ንኡሳን ዞባታት ዘለዋ ውዳቤታት ቀያሕቲ ዕምባባ፣ ፊተውራሪ፣ ሕመረት፣ ማእከላይ ደረጃን ካድርን ሰፊሕ ውዳበ ተማሃሮን ዘሳተፈ እዩ። ናውድ ተስፉ ይበሃል። ካብ ንኡስ ዞባ ደቀምሓረ ማለት እዩ። ቤት ትምህርቲ ከዓ ባና ሓርነት፣ ተምሃራይ 10ይ ክፍሊ። ምድላዋት መጀመርታ እተን ቤት ትምህርትታት ኣብ ንኡስ ዞባ ደቀምሓረ ዝነበራ ተምሃሮ ውፅኤን ምፅራያት ነይሩ ማለት እዩ። ሽዱሽተ ተምሃሮ ገለመለን ዝኾኑ ነይርና። ካብኦም ከዓኒ ቀዳማይ ወፅያ ማለት እዩ ናብዚ መፅአ። ኣብዚ ከዓ ተዳሊና ብዙሕ ምድላዋት ነይሩ፣ ግዜ ተዋሂብና ነይሩ፣ ተዳሊና ኢና መፂና ናብዚ ማለት እዩ። ኣብ 1984 ኣብ መዕርፎ ነፈርቲ ኣስመራ ህዝባዊ ግንባር ሓርነት ኤርትራ ናይ ኮማንዶ ስርሒት ብምክያድ 33 ነፈርቲ ከም ዘቃጸለ ይፍለጥ። እቲ ስርሒት እንታይ ተባሂሉ ይጽዋዕ ነይሩ? ቅያ 18 ደቂቕ። ስመይ ኤደን ተስፋዬ ትበሃል። ዝመጽእኩሉ ዞባ ንዞባ ጾረና እየ። ቅድሚ ናብዚ ምምጻእና ኣብ ንዞባ ጾረና ውድድር ናይ ካድራትን ናይ ሕመረትን ከምኡ ናይ ፊተውራሪ ኣካይድና ነርና። ብቀዳማይ ስለ ዝወጽእኩ ናብዚ ደረጃ እዚ በጺሐ። ናብዚ ክሳተፍ መጽአ። ካብቲ ዝገበርኮ ምድላዋት ድማ መጽሓፍቲ ታሪኽ፣ ታሪኽ ኤርትራ ካብ ጥንቲ ክሳብ ናጽነት ኣንቢበ ተዳልያ መጽአ። ከምኡውን ቅያ 18 ደቂቕ ኣንቢበያ ነይረ። ስመይ ናኦድ ተስፎም ይበሃል። ዝመጻእኩሉ ካብ ማይ ድማ ንኡስ ዞባ ዓረዛ ማለት እዩ። ሕጂ ኣብቲ ናይ ታሪኽ ኣብ ሻሙናይ ክፍሊ ገለ ዝተምሃርናዮ ነይሩ፣ ንዕኡ ደጊመዮ። ካልእ ከኣ ፋዘረይ ካብ ጥንቲ ክሳብ ናጽነት ትብል መጽሓፍ ኣምጺለይ ነይሩ፣ ኣብዛ ክልተ ሰሙን ውደይኒ ማለት እዩ። ካልእ ከኣ ነቲ ኣብ ሕመረት ገለ ዝተምሃርናዮ ንዕኡ ከኣ ደጊመዮ ማለት እዩ። ቅድሚ ኣሽሓት ዓመታት ኣብ ገማግም ቀይሕ ባሕሪ ወይ ከዓ ኤርትራ ዓባይ ጥንታዊት ወደብ ማእከል ንግድን ፍልጠትን ዝነበረት ከተማ መን ትበሃል? ኣድሊስ። ሙሉእ መልሲ። እዞም ኣብ ውድድር ሓፈሻዊ ፍልጠት ዝተሳተፉ ተምሃሮ ካብ ሃማመተ ዝተምሃርዎ ኣርእስታትን ታሪኽ ህዝቢ ኤርትራ ካብ ጥንቲ ክሳብ ናጽነት ሕቶታት ብምውጻኦም ተወዳዲሮም። ኣብዚ ዝነበረ ሓያል ውድድር ብደረጃ ንኡስ ዞባ ተወኪሎም ካብ ዝመጹ 12 ተምሃሮ ንኣርባዕተ ዕዉታት ሽልማት ተዋሂቡ። ሕራይ ኣብዚ ውድድር ራብዒቲ ኮይና ምስዞም ኣወዳት ክትረባረብ ዝወዓለት ተምሃሪት ዮሳን ተኽለ ሃይማኖት ንኡስ ዞባ ድባርዋ ድምቕ ዝበለ ጣቕዒት። ሳልሳይ ኮይኑ ዝተዓወተ ሳይሞን ተወልደ ንኡስ ዞባ እምኒ ሓይሊ። ካልኣይ ኮይኑ ዝተዓወተ ናኦድ ተስፉ ንኡስ ዞባ ደቀምሓረ። ሕጂ እውን ቀዳማይ ኮይኑ ዝተዓወተ ናኦድ ተስፎም ንኡስ ዞባ ዓረዛ። ሕራይ የቐንየልና መምህር ወልዳይ። ኣብ ምትርጓም ቋንቋ እንግሊሽ ካብ ትግርኛ፣ ቋንቋ ትግርኛ ናብ ቋንቋ እንግሊሽ ዝቐየሩ መንእሰያት ኣለዉ፣ ኣብነታውያን መንእሰያት። ኣብ ታሽዓይ፣ 10ይ፣ 11 ማለት እዩ። በርሀ ታሽዓይ ክፍሊ።